ስታሊን። ኣብ ቤት ኲናት ልምዓት ካብ ንኽእል ስታሊን። ዜጋኺ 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 ኣንቲ መሬት ቃንዛን ዋዛን ምሳኺ ሕልፊ ኣለዎ ብቑናት ጓኺ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል እየ ሳላቶም ዝሓለፉ። ዜጋኺ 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 ኣንቲ መሬት ቃንዛን ዋዛን ምሳኺ ሕልፊ ኣለዎ ብእውነት ጓሂ ልበይ ደቢሰ ንብዓት ዓይነይ ዘፊፉ ኣስታሊለ ክብል እየ ሳላቶም ዝሓለፉ። ሕራይ፣ ናይ ሎማዓንቲ መደብ ጥበብ ጥበብ ወሊዱ እዩ ዝብል። ጥበብ ጥበብ ወሊዱ ማለት ከዓ፣ ጥበብ ነይሩሲ ጥበብ ምስ ተወልደ እቲ ዝተወልደ ከዓ ጥበብ ይኸውን። ከመይ ማለት እዩ ተበልካስ፣ ኣብ ዝንብብ ተበልኩ፣ እስጢፋኖስ ኣብርሃም ዘማች ንሜሮን ወሊዱ፣ ሃብተስላሴ ዓይኖም እየ ንወዱ ኣማኑኤል ወሊዱ፣ ተመስገን ገብረስላሴ ጣኒቆ ንኣቤል ተመስገን ወሊዱ፣ ኣርኣያ ሃይለ ወዲ ሃይለ ንወዱ ልዋም ኣርኣያ ወሊዱ። ጥበብ ጥበብ ወሊዱ። እዞም ደቆም ምስ ወለዱ ኸዓ ኣባሓጎኦም ጥበብ፣ ኣቦኦም ጥበብ ይኸውን ማለት እዩ። ሰራዊት ንቢ፣ ሰራዊት ንቢ፣ ሰራዊት ንቢ፣ ሰራዊት ንቢ። በጋቕ ንመሬቱ፣ ለጋስ ንጉልበቱ፣ ቃንዛ ህዝቢ ቃንዝኡ፣ ዋዛ ህዝቢ ዋዛ። በቃቕ ንመሬቱ፣ ለጋስ ንጉልበቱ፣ ቃንዛ ህዝቢ ቃንዝኡ፣ ዋዛ ህዝቢ ዋዛ። ድርብ ሞጎስ ዝና ሒዝካዮ ንሻነት፣ ቀናቲ ሓላዊ ዕጡቕ ድሩብ ስዕለት። ዋይ፣ ፈቃርን ጨካንን ናብ ሓደ ገጽ፣ ንሰላም ልምዓት ምሁራን ዓመት። ሰራዊት ንህቢ፣ ሰራዊት ንህቢ፣ ሰራዊት ንህቢ፣ ሰራዊት ንህቢ፣ መታው ብርዚ፣ ምንጻግ ሕንዚ፣ ምንጻግ ሕንዚ፣ ከመይ? ክብሪ ሞጎስ ዝና ሒዝካዮ ንሻነት፣ ሃናጺ ሓላዊ ዕጡቕ ድሩብ ስሕለት። ዋይ፣ ፈቃርን ጨካንን ናብ ሓደ ገጽ፣ ንሰላም ንልምዓት ንወራር ንዓመጽ። ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ መጣው መርዚ፣ ነጻጊ ሕንዚ፣ ነጻጊ ሕንዚ፣ ከመይ? ወናኒ ማንታ ባህሪ ኣፍራይ ተዋጋኢ በዓል ጽሑል ብርሒ ዓጻዲ ጸጋይ ኣፍራስ ዛምብረትን ማዕረ ኣዋሳኢ ጅግና ሰራዊትና ብሬኖ ሓላው። ልዕሊ ዓሳ ባር ሓምባስ ሓያል ማዕበል ንፋስ ኣለቃስ ልዕሊ ነስሪ ዘይቅማሕ በራሪ ርግኣት ክላየር ሰማያት ኣውሓዚ። ኣገና ኣገና ሃብሮም ኮርዒዳ ቀሲናያ ሃገር ንዓኻ ወሊዳ ንስኻ ስለ ዝኾንካ ብደም ትወሓሳ ብደም ትወሓሳ ብደም ትወሓሳ። ክብሪ ሞጎስ ዝና ሒዝካዮ ንሻነት ሃናጺ ሓላዊ ዕጡቕ ድሩብ ስሕለት። ዋይ ፈቃርን ጨካንን ናብ ሓደ ገጽ ንሰላም ንልምዓት ንወራር ንዓመጽ። ሰራዊትና ንህቢ፣ ንኣየር ሰማያት ንኣውሓዚ። ኣገና ኣገና ሃብሮም ኮዒዳ ከሲነ ሃገር ንዓኻ ወሊዳ ንስኻ ስለ ዝኾንካ ብደም ትወሓሳ ብደም ትወሓሳ ብደም ትወሓሳ። ኣኽባሪ መንነቱ ዘይድፈር ጽኑዕ ልዳቱ ወራስ ኣውራስ ተወረስቱ ጻዕርን ጽንዓትን መቐነቱ። ኣኽባሪ መንነቱ ዘይድፈር ጽኑዕ ልዳቱ ወራስ ኣውራስ ተወረስቱ ጻዕርን ጽንዓትን መቐነቱ። ሰራዊትና ንህቢ፣ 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 ሰራዊትና ንህቢ። ኣኽባሪ መንነቱ ዘይድፈር ልዳቱ ወራስ ኣውራስ ተወረስቱ ዋይ ጻዕርን ጽንዓትን መቐነቱ። ኣኽባሪ መንነቱ ዘይድፈር ጽኑዕ ልዳቱ ወራስ ኣውራስ ተወረስቱ ዋይ ጻዕርን ጽንዓትን መቐነቱ። ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ፣ ሰራዊትና ንህቢ። ሰላም ንዓኹም ይኹን። ኣብ መላእ ዓለም ኮንኩም መደብና ትከታተሉ ዘለኹም ክቡራትን ፍቱዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ዝተፈላለዩ ፕሮግራማት ሒዝና እንዳመጻና ኢና። ሕጂ ድማ ብምኽንያት በዓል ቅዱስ ዮሃንስ ምውርራስ ጥበባት ዘርእስቱ ፕሮግራም ሒዝና ኢና መጺና ዘለና። ከምዚ ትርእይዎም ዘለኹም ዓበይትን ፍቱዋትን ስነ ጥበባውያን ሒዘ እንዳመጻኹ እየ። ሕጂ ድማ ዓቢ ፍቱው ገዲም ዝኾነ ስነ ጥበባዊ ተመስገን ገብረስላሴ ጣኒቆ ምስ ወዱ ኣቤል ተመስገን ኢና ዘለና። ዕድመ ኣኽቢርኩም ምምጻእኩም ብልቢ እየ ደመስግን። እንቋዕ ደሓን ጸናሕካ ሂጎ ሓወይ። ከመይ ኣሎ ስድራ? ሰላም። ሰላም እዩ። ኩሉ መስገን? ሰላም ቤላ፣ እግዚኣብሔር ይመስገን። ደጊመ ደጋጊመ በዚ ኣጋጣሚ እዚ ርሑስ በዓል ቅዱስ ዮሃንስ ንኹላትና። ይገብረልኩም እንዳተመነኹ ዕላልና ክንጅምር። እዚ ትዕዘብዎ ዘለኹም ፕሮግራም ምውርራስ ጥበባት ዝብል ፕሮግራም ኢና ኣምጺና ዘለና። ከም ዝፍለጥ ዓቢ ፍቱው ዝኾነ ስነ ጥበባዊ ተመስገን ገብረስላሴ ጣኒቆ ናቱ ኣሰር ተኪእኻ ኢኻ ትኸይድ ዘለኻ ኣቢ። እስከ ኣብቲ ምውርራስ ናይ ስነ ጥበብ ተውርሶ ነገራት ኣሎ ድዩ ተሚ ሓወይ፣ ገለ ዝደፋፋእካዮ ነገር? እወ፣ ስርሑ ሰምዖ እየ፣ እተባብዖ ኸኣ እየ። ብጣዕሚ ንፉዕ እዩ። ንፉዕ ዶ? ከመይ ይቕጽል ኣሎ ኢልካ? ደሓን ንፉዕ እዩ። ግን ሙዚቃ ኸኣ መጨረሻ የብሉን። ኣባ ሓወይ፣ እስኪ ተሚ ኣብ ገዛ ነቲ ስራሓትካ ክሰምዖ ከሎ ወይ ብሓፈሻ ትሬን ክትገብር ከለኻ ድዩ ገለ ኣብ ዝረኽበካስ ከመይ ዓይነት ምትብባዓት እዩ ዘሎ ካብ ጣኒቆ? ኦ፣ ሄጋ ሓወይ፣ እቲ ምትብባዕ ኣብቲ ኣተኣላልያ ድምፂ፣ እቲ ቴክኒክ፣ ኣደቃቕሳ ድምፂ። ሕጂ ኣክቹዋሊ እኳ እቲ ናቱ ካብ ብቆልዓይ እንዳሰማዕኹ ክመፅእ ከለኹ፣ እቲ ናቱ ኣካይዳ ሲ ማዕረ ሄድ ኦፍ ቮይስ ይጥቀም እዩ። ትሮት ኦፍ ቮይስ፣ ናይ ርእሲ ድምፂ፣ ናይ ከብዲ ገለ። ኣነ ኸዓ በቲ ናቱ ተወኪሰ ኸዓ ትሬን ይገብር። ኣብቲ ዝጎደለኒ ኸዓ መፂ ኸዓ ሳምፕል ኢቲ ኸዓ ኮመንት ይህበኒ። ኣብቲ ቴክኒክ፣ ኣተኣላልያ፣ ኣደቃቕሳ ድምፂ ገለ፣ ኮታስ ኣብቲ መቃመምቲ ማለት እየ። ብጣዕሚ ጽቡቕ። ሓራይ፣ ንስኻ ከም ኣቤል ሓደ መስገደል ክህልወካ ግድነት እዩ። ከመይ ድሕሪ ኢልካኒ ክሓስቦ ከለኹ ባዕለይ ሓንቲ ከባድ ሽም ኣላትካ ብድሕሬኻ። ወዲ ጣኒቆ እዩ ምባል ጥራይሲ ክብደት ኣለዎ። ሽዑ ካብኡ ተበጊስካ ናትካ ሽም ንኽትፈጥር ገለ ዘሎ ክብደቱስ ማዕረ ክንደይ እዩ እስከ ዕለል? ብጣዕሚ እዩ ሓወይ። እዚኣ ኣብ ህይወተይ ዋላ ዝሓስባ እንድያ። ኣቤልስ መን እዩ? ኣቤል ተመስገን እዩ። ተመስገን ከኣ መን እዩ? እቲ ሕጂ ዘይማትእ ማለት እየ። ናይ ስጋ ጌርካ ኢኻ ከይትብለኒ እቲ ሓቂ፣ እቲ ናይስ። በቲ ስርሓቱ ማለት እየ። ይኸብደካ እዩ። ብጣዕሚ እዩ ዝኸብደካ። እንታይ ክትገብር ከም ዘለካ ዓቢ ዕዳ ኣሎ። እዛ ስዋ እየ ኸዓ ዋላ ካብ ነዊሕ ይሰርሕ ኣለኹ ኢለካ። ስጋ እወ። ሕጂ ዘይወፀ ዘሎ ስራሕቲ ናቱ ደጊመ እየ ዘለኹ። ተጠንቂቕካ ክትገብሮ ኣለካ። እምበርከ ከምዚ ዝበልካዮ እቲ ሽም ይጠቕመካ እዩ። ኣብ ርእሲ እቲ፣ ዘለካ ናትካ ነገር። ኤቢሊቲ፣ ናትካ ብቕዓት ከተፍርሶ እውን ትኽእል ኢኻ። ያ። ስለዚ ኣብዚ ተጠንቂቕካ ኣዝዩ ጥንቃቐ ዝሓትት እዩ። ዝሓትት እዩ። እምበር ብጣዕሚ ከቢድ እዩ። ከቢድ። ነቲ ናይ ጣኒቆ ዝብል ሽም ንምሕላው ከ እንታይ ትሰርሕ ኣለኻ? እንታይ ኣበርክቶ ትገብር ኣለኻ? ሕጂ እቲ ናይ ባባ እኳ ሄጎ ሓወይ፣ እወ። ዳርጋ ኣብ ኩሉ እንዲኻ ክትሕልዎ ዘለካ። ብዓቢኡ ካብቲ ኣካይዳ ጀሚርካ ማለት እዩ፣ እቲ ዲስፕሊን፣ እቲ ናይ ግድን እዩ። ወዲ ግድን። ተደኣ ኾንካ ሰብ ብኸምኡ እዩ ክጥምተካ። ኣክቹዋሊ ብወዱ ጥራሕ ዘይኮንካ ከኣ ኣብቲ ኣርቲ ከኣ ቀዳምነት ልዕሊ ኩሉ ከኣ ዲስፕሊን እንድዩ። ኣብኡ ኣብቲ ኣካይዳ ይሕልዎ እየ። ኣብቲ ናይ ስራሕ ከኣ ክሳብቲ ኣጽሬ ዝብሎ ዓይነት ከኣ በጺሐ ኣለኹ ይብል ማለት እየ። ብጣዕሚ ኣብዚ ጽቡቕ። ቀረባ እዋንሲ። መሳርሒ ሙዚቃ ኸ ትጻወት ኔርካ ዲኻ ወይ ትጻወት ዲኻ? ኣክቹዋሊ እቲ ቀንዲ መሳርሒ ድምጺ፣ ሙዚቃ እኳ ናተይ ድምጺ እንድዩ፣ ማለት ማስተር ገይረ ክብል ኣይክእልን እየ። ይተናኸፎ እየ፣ ክራር፣ ኦርጋን ይተናኸፎ እየ። ብጣዕሚ ኣብ ጽቡቕ። ጽሩይሲ ይበጻሕኹን ዘለኹ። ሕራይ፣ ኣብቲ ምውርራስ ኢልና ኣልዒልናዮ ዘለና ነጥቢ፣ እቲ ወሪስካዮ ዘለኻ ስነ ጥበባዊ ስራሕሲ እንታይ እንታይ እዮም ዝመስሉ ዘለዉ? ናይ ጣኒቆ ዝነበሩ ጣዕመ ዜማታት ከ ሪሚክስ ኣብ ምግባር ድዩ፣ ወይ እንታይ ዝወሰድካዮ ኣክሽንስ ኣሎ እስኪ ዕልል? ሕጂ እኳ ካብ ናይ ባባ ክልተ ስራሕ ሪሚክስ ገይረ ኣለኹ። ኦ፣ ብጣዕሚ ጽቡቕ። ምስ ቤን ማለት ቤን ሆር ፍሳሐ። ቤን ሆር፣ ኦ። እሰን ከኣ ፊዮርን ረስዓኒ ትበልንን ዝብላ ማለት እዩ። ኦኬ፣ ጽቡቕ። ናተይ እውን ኣሎ ድሕሪኡ፣ እሱ ከቐድሞ ስለ ዘለኒ እየ። ናትካ እውን ኣለዉ ሓደሽቲ ስራሓት? ሓደሽቲ ኣሎ፣ በዓል ሓዙለይ፣ ሰሚራ፣ ሕልናዩ፣ ጽላለይ ዝብላ ከኣ ኣለዋ እዚአን። ኦኬ። እሞ ፓወርፉል ኬንካ ኢኻ ትመጸና። ብጣዕሚ ብዙሕ ስራሓት እዩ ዝዳሎ ዘሎ በለኒ። መቸም ተዳልዩ ኣሎ። ብጣዕሚ ጽቡቕ። ካብዚአን ከ ኣየንተን እያ እስከ ካብኡ ናብኡ ናብ ስራሕካሲ ገለ ጦብላሕታ ዝገድፈልካ ኣለዋ፣ ናይ ብሓቂ ትፈትወን ገለ ደስ ዝብላኻ ካብዚአን ኣየኖት እየን? ኣክቹዋሊ እኳ ሄጋ ሓወይ ኩሉ ደስ ስለ ዝበለኒ እንድየ ሰርሐዮ ዘለኹ። ርዱእ እዩ፣ እወ። ካብኡ ናብኡ። ፊዮርን ሰሚራን። ብጣዕሚ ጽቡቕ። ጣኒቆ፣ እስኪ ከም መደብ ማለት እዩ፣ ብሕጂ ዝስራሕ ስራሓት እግዚኣብሔር ሒዝዎ ኣሎ። ግን ከም መደብ ከ፣ ህዝብስ ብሓንሳብ ኮይንኩም ትደርፉሉ መድረኽ ገለስ ክጽበ ድዩ? ከመይ? ከምኡታት መደብ ኣለኩም ዶ? ብሓንሳብ ክንፈጥር ኢና ሕጂ። ብሓንሳብሲ መደብ ኣለና። ብሓንሳብ። ዘራሪብና ኣለና። ብጣዕሚ ጽቡቕ። ብጣዕሚ ጽቡቕ። ሕራይ፣ እስከ፣ ኣባ ሓወይ ናባኻ ክምለስ። እንታይ ትፍቶ ጦብላሕተአን ናይተን ሰሚራን ፊዮርን ዝብላስ፣ ሕጽር ኣቢልካ ገለ ተተዕልለኒ? እቲ ዛንታሲ ዳርጋ ኩሉ ቤዝድ ኦን ትሩ ሂስትሪ እንድዩ። እወ። ከምኡ እየ ዝፈቱ ኣነ። ዋላ ይብለካ ነይረ እወ። ኣብቲ ሕደማ እቲ ግጥሚሲ እወ። ዝትንክፈኒ ክኸውን ኣለዎ። ኣክቹዋሊ መስቆርቆር እየ ዝፈቱ ኣነ። እዚ እዘን ናትካ ስራሓት ትሰርሐን ዘለኻ ኸ ግጥምን ዜማን ካብ መን እዩ? ግጥምን ዜማን በዓል ሰሚራ በረኸት ዝበሃል እዩ። ብጣዕሚ እዩ ንፉዕ። ዳርጋ ኣብቲ ናተይ ኤጅ ዘለዉ እዮም ሰሪሕናያ ዘለና። ኦ፣ ብጣዕሚ ጽቡቕ። ብቲም ወርክ እዩ ተሰሪሑ። ከባቢ ካብ ዝስራሕ ሕጂ 8 ወርሒ ገለ ገይሩ ኣሎ። ኣይፍለጡን እዮም፣ ግን ንፉዓት እዮም። ሓዙለይ ኣቤል ክፍሎም፣ ኣቢ ኦ፣ ኣቤል ክፍሎም። ሰሪሕዋ። ዜማ፣ ግጥሚ ኸኣ ሄኖክ ጨጎራ። ኦ። ሕልናዩ መርሃዊ ቲቱ፣ ዜማ ድማ ሶሊሆም። ጽላለይ ሄኖክ ችኑ፣ ዜማ ኸኣ፣ ሜሮን። ሜሮን። እዚ። ጽቡቕ። ረሳዕኒ ትበልኒ ፊዮሪ ድዩ? ረሳዕኒ ትበልኒ ናይ ኣክሊል ተስፋጽዮን እወ፣ እዩ። ናይ ኣክሊል ተስፋጽዮን። ፊዮሪ ኸኣ ዜማ ናይ ግደ ዮሃንስ፣ ግጥሚ ኸኣ ናይ ወዲ ኣልመደ፣ ሳሙኤል ኣልመደ። ጽቡቕ። ኣብ ባዕልኻ ክትፍትኖም ኣለዉኻ ድዮም ግጥሚ፣ ዜማ ገለ? ይፍትን እየ። ዋላ ዝጸሓፍክዎ ኣሎ፣ ግን ግዜኡ ስለ ዘይኣኸለ እዩ። ማለትሲ፣ ክትገብር ኮንካስ ከተውጽኦ ማለት ኣይኮነን። ግዜኡ ኣይኣኸለን። ማለት ካብቲኦም ንፉዓት ትቕበል፣ እንዳጻረኽዎ ዝመጽእ ዘሎ እዩ። ማለት ኣብ ጉዕዞ ብዙሕ ሓሳባት ኣለኒ። ተመኩሮታት እውን የድልዮም እዩ። የድልዮ እዩ። ከተጻርዮ ኣለካ እምበር፣ ዜማ፣ ግጥሚ ይፍትን እየ፣ ይገብር እየ። ብጣዕሚ ጽቡቕ። ተሜ ኸ ኣብ ግጥምን ዜማን ከመይ ኢኻ? ኣብዚ ሰዓት እዚ ገለ ዝሰራሕካዮም ኣለዉ ድዮም? የብለይን። ዜማን ግጥምን ኣይገብርን እየ፣ ካብ ሰብ እየ ዝቕበል። ኦኬ። ከም ውላድካ ገለ ኸ ኣብቶም ዜማታት ክመጹ ከለዉ ገለ ኸ ትርእየሉ ዶ? ማለትሲ፣ እዚ ዜማ እዚ ወይ ስምዐኒ፣ ይሰምዖ እየ። ፎኪስ እዩ ይዕርዮ፣ ገለ መለ ዝብሉ ብሎ እየ፣ እዋ፣ ርእይቶታት። ሰምዖ እየ፣ እዋ። ብጣዕሚ ጽቡቕ። ሕራይ እሞ እስኪ ቅድሚ ፕሮግራምና ምዝዛምና፣ መቸም ርዱእ እዩ ንጣኒቆ ክንዲ ምንታይ ህዝቢ ይጽበዮ ኣብ ስራሕ፣ ምስቲ ቁርብተይ እዋን ተኣልይዎ ዝጸንሐ ስነ ጥበብ። ኣብዚ ቀረባ ግዜ ግን ገለ ትሒም ትሒም ሰሚዐ ነይረ። ተመስገን ስምለስ ኣሎ ናብ ስራሕ ገለ ኢሎምኒ እሞ ከመይ ዘሎ እስኪ ተሚ ሓወይ? ኣኽሊል ተስፋጽዮን ሰሪሕለይ ኣሎ። ኦኬ፣ ጽቡቕ። ግደይ እውን ሰሪሕለይ ኣሎ። ግደይ ዮሃንስ። ግደይ ዮሃንስ። ኦኬ። ሕጂ ኣብ መስርሕ እየ ዘለኹ። ሕጂ ክጅምሮ እየ። ኦ፣ ብጣዕሚ ጽቡቕ። ኣብ ቀረባ ግዜ ኣብ ቀረባ ግዜ። እቲ ብሃንቀውታ ዝጽበየካ ነበረ ህዝብስ ክሰምዐና እዩ ማለት እዩ። እዋ። በቃ ጽቡቕ፣ ሕራይ። ካልእ ኸ እስኪ እንታይ ክትብል ትደሊ? ኣብ መነባብሮኻ፣ ኣብ ዘለዉ ጉዕዞታትካ፣ ኣብ ጎንኻ ኮይና ኩሉ ግዜ ትኸይድ ኣላ ኢልካ ትዕለኒ ኢኻ። እዋ። እስከ ብዛዕባኣ ኸ እስኪ ገለ በል። ካብ ጎነይ ከይተፈለየት ስጋብ ሕጂ ደው ኢላ ዘላ፣ ተኣልየኒ ዘላ ህዝባዊት ተስፋይ ኣዝየ ዘመስግና። በዓልቲ ቤተይ ማለት እዩ። በዓልቲ ቤትካ። በዓልቲ ቤተይ ማለት እዩ። ኣዝየ ዘመስግና፣ ንዓ ኸኣ ዕድመን ጥዕናን ይሃባ። ኣሜን። ንመን ኢልዎ ፈጣሪ። ኣባ ሓወይ ከ እስከ እተን ስርሓት ገለ ሰሚዕካየን ኔርካ ዲኻ? እንታይ እየን ዝመስላ? ዜማ ራእያ ሃይለ እዩ ገይርዋ። ኦኬ፣ ወዲ ሃይለ። ምስ ቶማስ መድሃኔ እዩ ተጻዊትዎ። በዓል ዋላ ይከሰብ ዝተጻወቶ ምስኡ ናይ ቶማስ። ናይ መጀመርታ ምስኡ ዝመጸ ማለት እዩ። ግጥሚ ግን ካብዚኦም ሕጂ ዘለዉ ንፉዓት እንተ ካብ በዓል ስፔሻሊ ሃፋ ሃብቶም ተወልደ፣ ሃፋ ወይ ገለ ጌርና እሳ ኣብ ቀንዲ ተቐሪባ ኣላ። ኤንዘን ኣኽሊል ተስፋጽዮን እውን ወዲኡ ኣሎ። እዋ። ነታ ቀዳመይቲ ኣልቡሙ ዝሰርሐሉ። እዋ። እዋ። ብድሕሪኡ እውን ሓንቲ ናይ ክልቴና እውን ኣብ ጉዕዞ ኣብ ሓሳብ ኣሎ። እወ፣ ብጣዕሚ ኣነ እውን ከም ኦድየንስ ማለት ሲ፣ እቲ ይረኣየካ እዩ ክህሉ ዘለዎ ናይ ስነ ጥበባዊ ስራሓት ገለ። ሕጂ ክልቴኹም ኮይንኩም ከተቕርብዎ ትኽእሉ ነገር ኣብ ርእሰይ ዝቕመጥ ኣሎ። ያ። ተስፋ ገብር ኣብ ሓጺር ግዜ ነቲ ተሃንጢኩም ዘሎ ተዓዛቢ ብሓንሳብ ኮይንኩም ኣብ ሓንቲ ደርፊ ክትመጽዎ። ሹር። ሕራይ፣ ናብ ካልእ ዕላል ክንሰግር። እሞ ኣባ ሓወይ፣ እስኪ ኣብቲ ናይ መጨረሽታ ክንብሎ ንደሊ፣ ማለት ሲ በዚ ክቡር በዓል ኣጋጣሚ ብምግባር ነቲ ኣብ መላእ ዓለም ኮይኑ ዝከታተለና ዘሎ ተዓዛቢ ክትሕልፍዎ ትደልዩ መልእኽቲ ድሕር ኣለኩም፣ ናይ ዮሃና ዕድል ኣሕጽር ኣቢለ ክህበኩም። እዋ፣ ሕጂ ንጅግና ኤርትራ፣ ሰራዊት ኤርትራ፣ ዮሃና እንኳን ኣብ ቅዱስ ዮሃንስ ኣብጽሐና ብሎ። ኣብ ውሽጥን ኣብ ወጻእን ዘለዉ ኸኣ ቅዱስ ዮሃንስ ብሰላም ከሕልፍዎ ኸኣ ብዓቢ ትምኒተይ። ሕራይ፣ ጽቡቕ። ኣቢ ኸ እስኪ በዚ ኣጋጣሚ ገለ ናይ ዮሃና መልእኽቲ ወይ ቴንኪዩ ክትብሎ ትደሊ ድሕር ኣለካ ዕድል ክህበካ። ኣረ ሄጎ ሓወይ፣ ነዚ ዕድል ዝሃብካኒ ብጣዕሚ የመስግን። ኣክቹዋሊ ኣነ እኳ ንኩሉ ሰብ እንየ ዘመስግን። ማለት ኩሉ ሰብ ኣብቲ ንኸዶ ጉዕዞ ሲ ተስፋ ይህበካ፣ ሞራል ይህበካ፣ ሰብ ኣይጽላእካ እዩ ሄጎ ሓወይ። ሰብ ክፈትወካ ከዓ መኽሰብ እዩ። ብጣዕሚ። ዋላ በቲ ናይ ባባ ኣብ ዝኸድካዮ፣ ብዛዕባ ጥዕንኡ ክሓቱኻ ከለዉ፣ ብዛዕባ ዝኾነ ነገር ካብኡ ዝዓቢ የለን። ስለዚስ፣ ኣነሲ እቲኦም ብስጋ ጥራሕ ዝተወለዱ ዘይኮኑ ኣሕዋተይሲ፣ ኩሉ ህዝቢ ሓወይ። ዋላ ኣብ ደገ ዝርከቡ ብቴሌፎን ሞራልን ፍቕርን ዝህቡና ብጣዕሚ ከመስግኖም ይደሊ፣ ካብ ልበይ ማለት እዩ። ስጋዕ እዚኣ ትማሊ ማለት እዩ ናይ ባባ ጉዳይ ጥዕና ዝሓቱና። እትን እትን ሕጂ ተይልና ገለ ክንርስዕ ኢና፣ ገለ ክሳይ ክንገብር ኢና። ጀነራል ግን ንኩሎም ካብ ልበይ ግራቲቱድ ከብጽሐሎም ይደሊ። ኣብ ርእሲኡ ከዓ ብናተይ፣ ስጋዕ ሕጂ ማለት እየ፣ ካብ ብቆልዓይ ካብ 2003 ኣብ መባእታ ቤት ትምህርቲ ርባ ኣስመራ፣ እዚ ናይ ኩሉ ናይ ኣሰር ዳርጋ 10 ዓመት ዝኸደ ጉዕዞ። ድሕሪኡ እውን ተጸሊኡኒ ነይሩ። ሕጂ ኣክቹዋሊ እውን ኣብዚ 2 ዓመት ተመሊሰ ኣለኹ ማለት እየ። ናብቲ ገለ ኣክቹዋሊ እዚኣ ጀሚርና ኣለና፣ እዚኣ ንእሽተይ። ኣብ ኣውስትራልያ ዝርከብ ሓወቦይ እውን መድሃኔ ገብረስላሴ፣ በቲ ሞራል ዝበኒ፣ በቲ ናይ ኣብቲ ኣርቲ ከምዚ ክትገብር ኣለካ፣ ከምዚ ዋላ በካይዳይ ብጣዕሚ ከመስግኖ ይደሊ ከዓ ካብ ልበይ፣ ምስ ደቁ፣ ምስ ሰበይቱ። መድሃኒ ከዓ መዳ፣ እዋ። ቢንያም ሓወይ ኣብ ቢንያም። ኣሜሪካ ዘሎ ወደሞይ ማለት እዩ። እዋ። ብሓደ ስለ ዝዓበና ኢና። ብሓንሳብ፣ እዋ። እዋ። ቢኒ ሓወይ ከዓ ብጣዕሚ ካብ ልበይ ከመስግኖ ይደሊ። ማለት እቲ ኩሉ ማዕድኡ፣ ሞራሉ፣ ዋላ እቲ ክገብሮ ዘለኒ ጉዳያት ገለ። ንዓኻ ከዓ ይህጎ ሓወይ፣ ንኹላትኩም። ቴንክ ዩ፣ ብጣዕሚ እየ ደመስግን። እሱ እዩ ኣብ ህይወት ክትቅመጠልካ ዘለዋ 1000 ግዜ ትፅበብ ሓንቲ ጩራ እያ፣ እሳ እያ ተስፋኻ። ብኣ ጌርካ ክትወፅእ ከም ዘለካ ናብቲ ብርሃን ትሓስብ። ያ። ስለዚ እቲ በዚ ኣጋጣሚ እውን ኣነ ንባዕለይ ምሳኹም ኮይነ፣ ከም ሓደ ፋሚሊ ምሳኹም ኮይነ፣ ሓወይ። ነቲ ኣብ መላእ ዓለም ኮይኑ ተስፋ ንዝህብ ህዝቢ ከመስግን ይፈቱ። ቴንክ ዩ። ያ። በዚ ኣጋጣሚ፣ ክቡራትን ክቡራትን ተዓዘብትና፣ በዚ ክቡር በዓል ቅዱስ ዮሃንስ ምኽንያት ብምግባር ምስ ኣዝዩ ፍቱው ዓቢ ዝኾነ ስነ ጥበባዊ ተመስገን ገብረስላሴ ጣኒቆ፣ ከምኡ እውን ምስ ወዱ ኣቤል ተመስገን ዝጸንሕና ጻንሖት እንዳዛዘምና፣ እዞም ትዕዘብዎም ዘለኹም ስነ ጥበባውያን ኣብዚ ቀረባ ግዜ ነቲ ጸሚኡ ዝጸንሐ ኣእዛንኩም ንምርዋይ ተቐሪብና ኣለና እዮም ዝብሉ ዘለዉ። ያ። ብኻልእ ትሕዝቶ ኣብ ካልእ ፕሮግራማት ክንረኽቦም ኢና። ክሳብ ሽዑ ግን ሰሰናዩ። ሰላም ንዓኹም ይኹን። ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ዝተፈላለዩ ፕሮግራማት ሒዝና እንዳቐረብና ኢና። ከም መቐጸልታ እዚ ፕሮግራምና ድማኒ ኣብታ ኣብ ጥበብ ምውርራስ ትብል ፕሮግራም ሒዝና መጺና ዘለና። ሓደ ስነ ጥበባዊ ዓዲመ ናባኹም ከብሎ እየ። ዓቢ ፍቱው ስነ ጥበባዊ ቢንያም መሓሪ። ቢኒ ሓወይ፣ እንቋዕ ደሓን መጻኻ። እንቋዕ ደሓን ጸናሕካ። መጀመርያ ዕድመይ ኣኽቢርካ፣ ኣብዚ ቦታ እዚ ነዚ ኣብ መላእ ዓለም ኮይኑ ዝከታተለና ዘሎ ተዓዛቢ ርእይቶኻ ክትህብ ምምጻእካ ብልቢ የመስግን። የቐንየለይ። ርሑስ በዓል ቅዱስ ዮሃንስ፣ ብምኽንያት ቅዱስ ዮሃንስ ኢና ንገብሮ ዘለና። ጽቡቕ። ሕራይ፣ ከም መበገሲ ዕላል፣ ከምዚ ኣቐዲመ ክገልጾ ዝጸናሕኩ፣ ምውርራስ ጥበብ ትብል ፕሮግራም ኢና ሒዝና መጺና ዘለና። ኣብዚ ዘለካ ርእይቶታት ክንዕል ኢና። መጀመርያ ግንሲ ኣብዚ ከባቢና ብዛዕባኻ ክሓትት ወይ ድሕሪ ተላዒልካ ገለ ክበዝሓ መዓት ሳጓታት እሰምዐልካ። ቢንያም ጢሎ እውን ገሊኦም ቢንያም ጉርባጅ፣ ገሊኦም ቢንያም ገለ፣ ከመይ ከመይ እስኪ ከመይ እንተናዋጻጽአን እስኪ ዕልለኒ። ብመጀመርያ ንኣኻ ከመስግን ኣብዚ ዓዲምካ ብምጽዋዕኻ። ቴንክ ዩ ቢኒ ሓወይ። የቐንየለይ። ንዘካ። ካልኣይ፣ ርሑስ ኣውደ ዓመት ከኣ ይግበረልና ንኩላህና። ኣወጻጽኣ ሳጓ ተኾይኑ፣ መጀመርታ እታ ጢሎ ትብል ኣብ ገዛውተይ ዝፈረየት እያ። ኦኬ። ወዲ 1 ዓመት ከለኹ ዝወጸትኒ ሽም እያ። እሳ ቀዳመይቲ ማለት እታ እዩ። ቀዳመይቲ ጢሎ ናይ ገዛውተይ እያ። እታ ኤፐ ትብል ከኣ ኣብ ኣገልግሎት ኣብ ሰራዊት ከለኹ ዝወጸት እያ። ኤፐ። ኤፐ ትብል። ኤፐ ገለ መለ ዝብሎም ነይረ ኮይነ ገለ ኣይተረዳእትንን። ኤፐ ትብል ነርካ ትኾን። ሕጂ ናይ ሰራዊት ገለምታት ኤፐ። ከምኡ እውን ደሓር ኣብዚ ናይ ሸዊት ምስ ነብስሄር ኢሳያስ ጸጋይ ኣብ ዝነበርኩሉ ግዜ እውን፣ በዓል መረ፣ በዓል ኤርሚለ፣ ከምኡ እውን ኢሳያስ ጸጋይ ገለ ኸኣ ጉርባች። ጉርባች። እሳ ኸ ብምንታይ እያ? እሳ ኸኣ ጉርባች ትብል ሳጓ ኸኣ ወጺኣትና ኸኣ ንዓይ ማለት እዩ። እንታይ ትርጉማ ኸ ጉርባች ከ እንታይ? ጉርባች ማለት መጀመርያ ቲያትር ዝመስረተ ኣብ ዓዲ እንግሊዝ እዩ። ኦኬ። ሕጂ ንዓኻ እዩ ዝመስል። ብኸምኡታት ዓይነት እያ እታ ጉርባች። ካብ ኩሉ ግን እታ ጉርባች ትብል ግን ከይዳ ዓብሊላ። ዓብሊላቶ ነቲ ንበዓል ካልእ ጢሎ፣ ንበዓል ጢሎ፣ ኤፐ። ንበዓል ኤፐ ማለት እዩ። ሕጂ እዚ እዩ። በብዝፈልጡኻ እዮም ማለት እዩ። ኣብቲ ክዕልሎም ከለኹሲ ድሕር ኤፐ ኢልና ኣብ ሰራዊት እዩ ዝፈልጠካ ማለት እዩ። እቲ ኤፐ ተይልንስ ናይ ሰራዊት እያ ማለት እዩ። ከምኣ ገይሩ ክፈልዮ። ወዲ ኣሁደይ ማለት እዩ፣ ገለ እዩ ዝብል። ጢሎ ተይልና መተዓቢቲ እያ ማለት እዩ። ብጣዕሚ ጽቡቕ። ድሕር ጉርባች ኮይና ኸኣ ናህና። ኣብ ስነ ጥበብ ማለት እያ እዚኣ። ናይ እዚ ብኸምዚ እዩ ዝፈላለዩ። ብጣዕሚ ጽቡቕ። ኣብቲ ናይ ነጥቢ ናብቲ መምጽኢና ክንከይድ፣ ኣብቲ ምውርራስ ጥበብ ዝብል ዛዕባ ኣተኪርና ክንዕልል። ኣብዚ ሞያና ብዙሓት ካብ ወለዶም ማለት እዩ ብስጋ ዝወለድዎም እንዳወረሱ፣ ብዓቢኡ እውን ኣነ ንስኻ ንባዕልና እውን፣ ናይ ስጋ ኣቦታትና ወላ ኣይኹኑ፣ እቶም ኣያታትና ቅድሜና ዝጸንሑ እንዳወረስና ነኺዶ ዘለና ነገራት ኣሎ። ነዚ ብኸመይ ትጥምቶ እስኪ? ከመይ ይኸይድ ኣሎ ኢልካ ትሓስብ? እወ፣ ኣነ እንታይ እየ ዝብል? የቐንየልና። ቴንክ ዩ፣ ክብረት ሃበለይ። ኣነ እንታይ እየ ዝብል? መሰረታዊ ነገር ኣሎ። ሕጂ መብዛሕትኡ ግዜ እቲ ምውርራስ ዝመጽእ ካብ ስድራኻ፣ እቲ ብብዝሒ ድመጽእ ኣሎ። ሕጂ እቲ ምውርራስ፣ ኣቦኻ እንድሕር መካኒክ እንድሕር ኮይኑ ግድን ኢኻ መካኒክ ትኸውን። ኤሌክትሪሻን እንተኾይኑ ግድን ኢኻ ኤሌክትሪሻን ትኸውን። በርከስ እቲ ናይ ኣቦኻ ስራሕሲ ቀዳምነት እዩ ዘዕብየካ ዘሎ ማለት እዩ። እዚ ጥበብ ኣብ ሃገርና ግን፣ እቲ ምውርራስ ትብሎ ዘለኻ፣ ኣብ ሓደ ሓደ እንተዘይኮይኑ እቲ ዝበዝሐ ብሪኡ ዘማዕበሎ ጉዳይ እዩ። ከመይ? ንሕናሲ ብጀካ እዚኣ ናይ ወዲ ኳዳ ትምህርቲ ካልእ ዝወሰድና የብልናን። ካልእስ የለን፣ እዋ። እቲ ካልእ ግን ኩሉ ግዜ ድመጽእ እንታይ እዩ? ዋይ ከምዚ እባ ተዝኸውን ኣነስ ኢልካ ትሓስቦ እሞ ብሓንጎልካ ትኸውን ከኣ ከምኡ። በዓል ናይጀርያ ነለውኻ ሕጂ፣ ንሳቶም ዝወረስዎ ነገር የለን። እንታይ ደኣ በቲ ዝተዋህቦም ክስታይ እዮም ኣማዕቢሎሞ። ደቆም ግን ረኣዮም። ክሳብ ምንታይ ዝሽለሙ ኣፍርዮም ኣለዉ። በዓል ዘማች ተሪእኻ ከምኡ ኣፍርዮም። ሕጂ እዚ ኣብ ሓደ ሓደ ኢኻ ከምዚ ትረክብ ደኣ እምበር፣ እቲ ዝበዝሐስ፣ ኣባና ከዓ ብፍላይ ከዓ ከምዚ ርኢኻ ርኢኻ፣ እወ፣ ዝኾነ ካልእ ኮርሳት የብልናን፣ ኮርሳት ገለስ የብልናን፣ ብጀካ እዛ ናይ ኤፍሬም ካሕሳይ ወዲ ኳዳ። እሳ ጥራይ እያ። ኣብኣ ትመሃር፣ ኣብኣ ትለማመድ፣ ኣብኣ ትሰርሕ፣ ብኸምኡ ኢኻ ትዓቢ። ኣብ ሓደ ሓደ ኮሚታት ገለሲ ዘጓንፍ ታሽሙስ የለን ብዙሕ ማለት እየ ኣነ። ብትኽክል፣ ጽቡቕ። እወ፣ ዳሕራይ ወላ ናብቲ ናትካ ናይ ውልቂ መጺና ክንዕልል ኣብቲ ናይ ስነ ጥበባዊ ስራሕ ብዝያዳ ዝጸለወካ ወይ እቲ ተመክሮ ዘውረሰካ ስነ ጥበባዊ ነይሩ ዶ? ክትመጽእ ከለኻ ናብኡ፣ ክትዋሳእ ከለኻ ብጥብቂ ኮይኑ ወላ ድሕሪ መድረኽ ኢሂን ሚሂን ትበሃሎ ኣሎ። ገለ ከምኡታት ከ ነይሩ ዶ ተዘክሮታት ኣብ ኣመጻጽኣኻ? ኣነ ክመጽእ ከለኹ ናተይ ግርም እዩ ዝብለካ። ኣብ ስነ ጥበብ ፍሉይ ከኣ እዩ። ከምዚ ናይ ካልእ። ኣብ ሰራዊት እየ ነይረ። ኣብ ሰራዊት ከለኹ ከኣ ዳርጋ ብሓይሊ እየ መጽየ። በፍንጫኻ እተው እየ ተባሂለ። ስለምንታይ ኣብ ኣንበልብሊ ንዕቋር ክሕግዝ፣ ንክትኩስ፣ ፈንጂ ንክገብር፣ እቲ መኻይን ትቃጸላ ንክሰርሕ ክተሓጋዝ ኢለ እየ መጽየ። ስለምንታይ ኣብቲ ማይ ዕዳጋ ኮይኖም ዝሰርሑ ስለ ዝነበሩ፣ ንሕና ከኣ ኣብቲ ቦታና ከኣ ማይ ዕዳጋ ስለ ዝነበረ፣ ሓኪም ከኣ ስለ ዝነበርኩ፣ ንዖም ኣለይ መለይ ክትብል ተባሂለ እየ ተበጊሰ። ሕጂ ሓደ ጎዲልዎም። ሓደ ምስ ጎደሎም፣ ካብቶም ተዋሳእቲ? ካብቶም ተዋሳእቲ ኣጋጣሚ ምስ ከደስ ኣይተመልሰን። ደቀምሓረ ገረምታት ገለ ኢሎም ክዘናግዑ ኢሎም ምስ ከዱሲ፣ ንጽባሒታ ግን እታ ካሜራ ተተኺሉ፣ ከምዚታት ገለ መለ ገለ ምስ ተረኣየ፣ ኣይመጸን፣ ንዓይ የእትዉኒ ኣብቲ ጉድጓድ። ቢንያም፣ ኣብዚኣ ክትሰርሕ ኣለካ፣ ኣጆኻ፣ ከምዚ እዩ። ኣነ እንታይ ይፈልጥ? ኣነ ተዋሲኤ ይፈልጥ፣ ተዋስኦ እንታይ ምዃኑ ኣይፈልጥ። እንታይ እዩ ገልምታት ኢለዮም። ኖ፣ ኖ፣ ደሓን፣ ባባ ጋሎ ጌርና ክንህበካ ኢና። ኣጆኻ ጥራይ ይብሉኒ በዓል ሳምሶም ተኪኤ፣ በዓል ባራክዮ፣ ማዕበል፣ ኣጆኻ ከምዚ እዩ። ጥራይ ኣጆኻ ከምዚ፣ ከምዚ በል። ቅድሚኡ ክትፋለጡ ዲኹም ዋላስ ኣይትፈልጦም? ኣይፈልጦም እየ ኣነ፣ ግን ንዖም ንኽርኢ ግን ህንደን ነይረ። ኣይፈልጦም እየ ኣነ። በዓል መጺጽ ገለምታት ገለ ክመጹ ከለዉ ገለ፣ ወምዚ እኳ መጺጽ እዩ፣ ወዚ ማዕበል ገለምታት ገለ እዩ ዝብል ነይረ። ስክሪን ጥራይ እየ ዝፈልጦም ነይረ። ደሓር ናብኡ ምስ መጹ ግን፣ ምሳኻ ግድን ከምዚ ክትኾን ኣለካ፣ ኣነ ዝሃብኩኻ ጥራይ፣ ኣነ ዝበልክዎ በል። ብርከቲ መጽናዕቲ ገለ ክተጽንዕ ኣይትኽእልን ኢኻ፣ ገለ እንታይ እዩ ኸ ገለምታት። ብጀካ ኣብዚ ሓደ ሓደ ግን ንጣር ግን፣ ኣብ ቤተክርስትያን፣ ናይ ኣብ ሳን ፍራንቸስኮ ገለምታት ገለ ትርኢ ኢኻ፣ ትዋሳእ ኢኻ፣ ገለምታት ገለ ናይ መድረኽ ገለ። ማዕረ ከምኡ ግን ዝጸልኡ ናይ ካሜራታት ገለ ግን ኣይነበረን። ሕጂ በዓል ፍራንኮ ኣጆኻ ካሜራ ጥራይ ትጠምት፣ ከም ዝበል፣ ከም ዝበል ብሉኒ። ምስ ኣተና ኣብቲ ጉድጓድ በራኪ እዩ ድመጻኒ ንዓይ ክሳይ ገብር። እታ ዘረባ ሽዑ ዝክርያ ኣነ፣ ቃንዛኻ ወዲ ኣቦኻ ኣይርእዮ እንዳበልኩ እየ ሕቖኡ ደርዞ ንሳምሶም ተኪኤ። በቃ፣ ምስኻ ደኣ እሞ ተባዕታይ ተዋሳኢ እንዲኻ። ካብዚኦም ኩሎም ንስኻ ትድበለጸ ተዋሳኢ ኢኻ ብለኒ ፍቱይ ዲሶሎ። በቃ፣ ንስኻ ንፉዕ ተዋሳኢ ኢኻ። ንስኻ በቃ፣ ደይ እዚኣ እያ ተዋስኦ ማለት ገለ ብለኒ። ሕጂ ኣጆኻ፣ እዚኣ ጽንዓያ ብለኒ። ንዓ ከጽንዕ ሙሉእ ለይቲ ከይደቀስኩ። ሓንሳብ ናብ ቡሽ ኸይድ፣ ሓንሳብ ናብ ሳምሶም ተኪኤ ኸይድ። ኣጆኻ ኖርማል ድዩ እዚ? ገለ ከምዚ እንዳበለ፣ ደሓን ኣጆኻ፣ ከምዚ፣ ከምዚ እንዳበሉ የትሕዙኒ ማለት እዩ። ብኣ እታ ካልኣይቲ ፓርቲ ዝነበረት ቀዳማይ ካልኣይ ፓርት እውን ኣፅኒዐ እየ ማለት እዩ ሽዑ። ንስኻ በቃ ናይ ሓቂ ተዋሲኣ ኢኻ፣ ንስኻ ወላ እቲ ገፅካ ከማን ኩሉ ንተዋስኦ ኢልካ ዝተፈጠርካ ሰብ ኢኻ ምስ በሉኒ ብኣ ሽዑ ቀፂለ እየ ማለት እዩ። ደሓር ኣብ ናይ ኢሳያስ ፀጋይ ኣብ ትማሊ ትብል እየ ድመፅእ። ትማሊ። ኣብ ትማሊ። 2008። 2007 ገለ 7፣ እዋ። ከምታት ገለ መለ ምስ ኮነ ማለት እዩ። ድሓር ብኡ ቀፂለ እየ ማለት እዩ። ኣነ ሽዑ ተዋስኦ በቃ ስኻ ደይ ተዋስኦ ኢኻ ተባሂልካ። ድሓር እዚ ናይ ማይናስ መፂኡ፣ ኣብ ናይ ማይናስ ከዓ ፎርተ ኸይና ከዓ ሽዑ ከዓ ላዕሊ ምስከና ቢዚ ከዓ ስራሕ ነይሩ፣ እዋ። ፅቡቅ ክስታይ ኮይኑ። ሕጂ ኣሎ፣ ዝጎድለካ ነገር ብዙሕ ኣሎ። ግድነት፣ ኣብቲ እዋ። ክስታይ። ሕጂ ኣሎ፣ በዓል ወዲ ባፅዕ ይኹን ገለ ኣጆኻ ቢንያም ካልእ ቀፃሊ ሕጂ መኽረኒ እዩ ንዓይ የማነ። እዋ። ቢንያም ኣብ ከምዚኣ ሲ፣ ከምዚኣ ድኸም ኢላትኒ እሞ ከምዚ እንዶ ንቀይራ። እስኪ ቀይራ እስኪ ባዕልኻ፣ እስኪ ንዓ እስኪ ንበል ይብለኒ። ሕጂ ከምኡታት እውን ናይ ብሓቂ ሕጉዝኻ እዮም እቲኦም ምሳና ዘለዉ። ብከምዚ ከዓ ክሳብ ብጣዕሚ ሕጂ ከዓ ፅቡቅ። ኣብቲ ምስ የማነ ከዓ ጌርና ኢና ከምዛ ምሳኻ ንገብራ ዘለና ሓፂር ዕላል ብዛዕባ እዚ ናይ ምውርራስ ዕሊልና ነርና። ኣብኡ ከዓ ንዑ ልዒለሉ ነይረ። ኣብቲ ዋልታ እንታይ እዩ ጉድኩም ክልቴኹም ንስኻን የማነንሲ? እ? እስኹም ኢኹም ትብፅብፅዋ እዮም ዝበሃል። ትብፅብፅዋ እኮ ኣይኮንና፣ ኣክቹሊ እሶም ተለዉ ኢኻ መገሻ ክትገይሽ ዘለካ። ካብ ኣስመራ ተበጊስና ክሳብ ዓሰብ ወላ ሓንቲ እዮም ከይዕረፉ ከይዶም ኢሎም እሞ ከመይ እስኪ ትተሓዛ ትገብርዎ ኣብኡ ንጥፈታት? እቲ መገዲ ኣድካሚ እዩ ነይሩ፣ ናይ ብሓቂ ኣድካሚ። እወ። ነዊሑ እቲ መገዲ። ሕጂ ብዘይ ዕረፍቲ ነዊሕ መገዲ ክትኸይድ፣ ኣላትና ሓንቲ ስራሕ ናተይ ናይ የማንን። ኣብ ዝኾነ ግዜ ንሕ ተራኺብና ኣንሱ ወይ ከዓ ኣብ ዝኾነ ስራሕ እንድሕር ኣላ ተተናኺፍና ገለ ንቐፅላ ንብል። ንቐፅላ። ሃለውለው እዩ። እወ። ዝኾነ ኣርእስቲ ተምፅእ፣ ብዛዕባ ግመል ፀኒሕካ ናብ ሓርማዝ ትኸይድ፣ ካብ ሓርማዝ ፀኒሕካ ናብ መርሓቲ ትኸይድ፣ ገለ መለ ትኸይድ። ከምዚ ዝባእ ትማሊ እንደ ምስኡ ሻሂ ሰትየ ገለ ትብል ናይ ሰዳም ሁሴን ተምፅእ፣ ገለ ተምፅእ። እንታይ እዮም ሕሙማት ድም እዚኦም ጥዑያት እዮም ዝብሉና ነይሮም። ከምኡ እንዳበልና እናዘናጋዕና ኢና ንኸይድ። ኣዝግነኒ ትብል ከ ኣላትኩም? ኣዝግነኒ ከ ኣላ ከዓ። ሕጂ እታ ኣዝግነኒ ከ ሃለውለው እያ። ከመይ? ካዝግነኒ ብምንታይ? ብምንታይ? ብፅርግያ። እንታይ ለካ በዓል ፅርግያ? ፅርግያ። ፍኒስትራ። ፍኒስትራ። በቃ ከምኡታት። ሕጂ ገሊኦም ተገሪሆም ፀኒሖም፣ የማነ ካዝግነኒ ብምንታይ? ብኺድ ውዒላ ዘየደክም። እንታይ ኣለካ ኺድ ውዒላ ዘየደክም? ፅላሎት ገለ ኢኻ ትፅበ ምሽ? ማይ። ኦ፣ ከምኡ ጌርኩም እታ ግዜ ትሕንሹ። ኣይትውዳእን ኢኻ እታ መንገዲ መገዲ ኸ ኣይውዳእን እዩ። ካብ ምሒር ክሳይሲ በዓል የማነ እንታይ ገይሮም ኣምፂኦምለይ ናብኡ? በዓል ቴድሮስ ገለ ናተይ ክሳይ ኮይኖም፣ የማነ ከዓ ናይቲ ኣጓል ክሳይ ኮይኖም ኣብ ኣውቶቡስ እናኸድና ኣመርዕዮምኻ ሰሚዐ። ኣመርዕዮሙኒ። ኣብቲ መንገዲ። ኣብ መንገዲ። ከም ስርዓት እቲ በዓል ወዲ ብሪ ነቲ ናይ ኣውቶቡስ ብቕይሕ ክሳን ገይሮም፣ ኣራሽ። Thank you። ሕጂ እንታይ እዩ? በዓል ወዲ ብሪ ከዓ ናብ ቀይሕ መይሕ ኣሲሮም ነቲ ናይ ኣውቶቡስ፣ ኣውቶቡስ ተኸይዳ ዘላ። ኣብኡ ኢኹም ትማርዓዉ ዘለኹም? በቃ ኣብኡ ድሓር ሽማግለታት በዓል የማነ፣ በዓል ኣበራ፣ ወድኹም ሃቡና። ኣበራ በየነ። ኣበራ በየነ። በጣም ወድኹም ሃቡና ክብሉ መፁ። ናትካ በዓል ራሻ ከዓ ተሲኦም ከዓ ናተይ ክሳይ ማለት ከዓ እሳቶም ከዓ ቧ ንሕና ክሳይና፣ ገዝሙ ኣለና ዶ ከምዚ ኣለና ዶ ገለ ተባሃልና በቃ እቲ መንገዲ ብከምኡ እናሰሓቅካ። ብጣዕሚ ፅቡቅ። ኣብታ ጉጅለኹም ብዙሕ ዓይነት ሕብርታት እዩ ዘሎ። ብብሄራት በል፣ ብክሊ ዕድመ በል፣ ብዝተፈላለዩ ዓይነት ስነ ጥበባውያን እንዳሓዘት እያ እታ ጉጅለ። ኣብኡ ዘሎ ንሓድሕድኩም ምውርራስ፣ ምውርራስ እዩ እቲ ዕላልና ካብኡ ከይወፀና። ናይ ጥበብ ኢሂን ሚሂን ምባል፣ ግድነት ካብ ስጋ ስለ ዝኾንካ ጥራይ ኣይኮንካን ትወራረስ። ኣብኡ ዘሎ ኢሂን ሚሂን ገለኸ ከመይ እዩ እስኪ? እምቦ፣ ናይ ብሓቂ ጉጅለ ባህሊ ዋልታ ኣብ ነንሕድና ዘለና ፍቕሪ ካልእ ዓይነት እዩ። ከምኡ ስለ ዝኾነ እዩ ሓደ ዝኾነ ነገር ጥምረት ሓይልን ፈጢሩ ዘሎ። ሕጂ እቲ ምውርራስ ትብሎ ዘለኻ፣ እቶም ንኣሽቱ ወላ ንዓና ከይተረፉ ከማን፣ እቶም ካብኣቶም ዕብይ ዝበልና፣ እቲ ስራሕና ክነግሩና ከለዉ፣ ክእርሙና ከለዉ፣ ንሰምዖም ኢና። ንሕና እውን እቲ ዘይረኣዮም ነገር ንዓኣቶም፣ ኣብዚኣስ ከምዚኣ ብኻ ጌርኩማ፣ ኣብዚኣስ ብኻ ከምዚኣ ጌርኩማ ኢልካስ እቲ ናይ ምርድዳእ መንፈስ ናይ ናይ ብሓቂ ሲ ኣትሪርና እዩ ንዓና ንኩላህና ማለት እዩ። ሕጂ እሱ እዩ እቲ ምውርራስ ንብሎ ዘለና ሲ፣ እቲ ዝሓለፍካዮ እንዳነገርካ፣ ብዙሕ ኣሎ መስሓቃት ዘጓንፈና። ኣንተ ኣቢልና ነርና ግደፋ ኢልካ ንርኣ እምበር፣ እታ ናይ ኣብ መንጎ ስራሕ ኣብ መንጎ ስራሕ ዘጋጥመና ዝነበረ። እንታይ እዩ ጋጢሙካ? እሳ ትትረፍካ። እሳ ትትረፍካ ስለ ዝበልካኒ ገዲፈ ኣለኹ፣ ደሓን ከይወፍሪ ከማን። ሕጂ ከምኡታት ኣሎ። ናይ ብሓቂ እቲ ምውርራሲ ካብ ስድራኻ ዝወረስካዮ ጥራይ ዘይኮነስ፣ ከምቲ ዓንተይ ዝበልኮ፣ ብልምዲ ብዝረኣኻዮ ብተመክሮ ባዕልኻ ትምፅኦም ነገራት፣ ትወርሶም ነገራት ኣለዉ። ክሳይ ይገብር ማለት እዩ። ብጣዕሚ ፅቡቕ። ኣብቶም ከም ውሉድን ወላድን ኮይኖም ዝረኣናዮም ስነ ጥበባውያን ንገለገለ እንዳምፃኹ የዕሊልዮም ኣለኹ ብዛ ፕሮግራም እዚኣ። ንስኻ ከም ቢንያም፣ ከም ኣርቲስት፣ ከም ገለ ዘይኮነሲ፣ ከም ኦዲየንስ ከ ከመይ ይወርሱ ኣለዉ ኢልካ ትሓስብ? እቶም ካብ ናይ ወለዶም ደርፊ እንዳደገሙ ዝኸዱ ገለ ስነ ጥበባውያን ንዕዘቦም ዘለናስ ኣብ ከመይ ደረጃ ኣለዉ ኢልካ ትሓስብ? ከም ኦዲየንስ ማለት እዩ። ብናተይ ኣተሓሳስባ ናይ ብሓቂ ፅቡቕ ክኸዱ ኣለዉ እየ ዝብል። ናይ ብሓቂ ወሪሶሞ ከዓ ክብል ክእል። ስለምንታይ? ንሳቶም እቲኦም ስድሮኦም ዝገደፍሎም ንሳቶም ከዓ ክደግሞ ከለዉ፣ ብፍላይ ሕጂ መነሽሙ ዝደግሞ ዘሎ ሕጂ ኣነ ብጣዕሚ እዩ ፈትዮ ዘለኹ ኣነ። ናይ ሜሮን ወዲ ዘማች ናይ ብሓቂ ካብቶም ዘድንቆ ሰባት ኣዝየ ዝፈትዎ ሰብ ከዓ እዩ። ኩሉ እዚ ደግሞ ዘሎ ወላ እዚ ናይ ዓፋር ድዩ፣ እዚ ናይ ክስታይ ድዩ፣ ናይ ብሄራት፣ ብሄራትና ብኸመይ ቀናታት ኣምፂዎ ኣሎ። ኣነ እንድዒ ሕጂ ሲ ይውረስ ኣሎ። ፅቡቕ በዓል ሰምሃር ዮሃንስ ረኣየን፣ ደቂ ዮሃንስ ክልቲኤን። በዓል ኦሬን፣ ኩላቶም እዚኣቶም ናይ ስድሮኦም ሲ ወሪሶም እዩ ዝብል ኣነ። ገና ከዓ ኣብ ፅቡቕ ኣለዉ፣ ፅቡቕ ከዓ ክቕፅሉ ከዓ ምነየሎም እየ። ሕራይ ቢኒ፣ እታ ዝተዋህበትና ግዜ እንዳተዛዘመት እያ። መደብና ክንዓፁ ኢና። ቅድሚኡ ግን ዓንቶይ ኣቋሪፀካ ናብ ካልእ ዕላል ኣቢለ። ተመርዒኻ ነርካ ኣብቲ መኪና እንዳመፃና ኢልካ ኣመርዒሞምኻ ነይሮም። ኣብ ከመይ ተዛዚሙ ሽዑ መጨረሽኡ? ሓዳርኩም ወፂኹም ዶ ገለ ኣብ ከመይ ኣስመራ ኣቲኹም? ክሳይ እንዲ ነይሩ እቲ ንምስሓቅ ኢልና ኢና ዝገበርናዮ እንዲ። ሕጂ ከም ዝበልኩኻ፣ በዓል የማነ ኣብቲ ኣውቶቡስ እናኸደት በቃ፣ ኣውቲስታ ከ እንታይ ይብል ኣብዚ ሰዓት እዚ? ኸይድ በቃ ኸይድ እዩ ዘሎ ከምዛ ኢሉ ኩሉ ሰብ ገሊኡ በዚ ደቂሱ ኣሎ፣ ገሊኡ በዚ ክብል ኣሎ። በዓል የማነ ኸ ውዶ እቲ ክሳይም ከ ኣለካ ኸ ኣይውድኡን እዮም። ተሲእኻ ንስኻ ንዓኻ ከምኡ ኢሉ ከሰካ ነይሩ፣ ደሓን ቀፅል። ንስኻ ተሲእኻ በኣርከስ ክቡራት ስድራ ክብል ናብዚ ኻ ትኸይድ። እቲ ሓደ ኸ ናብዚ ኸይድ እናተዛረብካ እዩ። ምንቕናቕ ናይ ታሽሙ ስለ ዘሎ። ንሕና ኣብዚ ተገይርልና እዩ፣ ሰብ ኢልኣ ገለ መለን ታሽሙ ጌርካ ሆ እንዳበልካ እዩ። ካብተን ሳዕሳዕትና እንድያ። ካብተን ተላሂቲ። ካብተን ተላሂትና እያ። ሕጂ ከምኡታት እዩ። በቃ እናተበልካ ኻ እቲኦም ከዓ ኖ ኖ ንሕና እዚ ወድና ኣይንበኩም ኢና። ገዝሚ ከዓ ቅድም ክሳይ ግበሩ ገለ መለ ከምኡ በልካ። ተመርዒኹም ኢኹም ግን ሽዑ? ሽዑ ሂቦምኻ ዶ እቶም ዳጓል? ሂቦምኻ እቶም ዳጓል? እወ፣ እቶም ዳጓል ወሲድናያ። ድሓር ፀኒሕካ ሽዑ ነገንኻ ንየማን ክተፍቅድ ኣለኻ። ንዓ ንዓ። ገዝሚ ስለ ዝወሓደ ኣይትኸይድን እያ። ወይ ብሓንሳእ ኢና ኮፍ ኢልና ዘለና። ከምኡ እንዳበልካ መቸም ከምኡ እንዳበልካ መቸም እቲ መገዲ ወዲእናዮ። ብጣዕሚ ፅቡቕ። ሕራይ፣ ከምቲ ቀዲመ ነገርካ ፅናሕኩ ግዜና እንዳተዛዘመ እዩ። በዚ ኣጋጣሚ በዚ ክቡር በዓል ነዚ ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛቢ ትብሎ ናይ ዮሃና መልእኽቲ ተለካ ዕድል ክበካ። ሕራይ ንቐኒለይ። ብመጀመርታ ነቲ ፀሓይን ቁርን ከይበለ ኣብ ፈቐድኡ በረኻታት ጅግና ሰራዊትና ንዕኡ እንቋዕ ቅዱስ ዮሃንስ ኣብፅሓካ ብል። ብድሕሪኡ ኣብ ውሽጥን ኣብ ደገን ዘሎ ኤርትራዊ ንኹሉ ከዓ ንቅዱስ ዮሃንስ እንቋዕ ኣብፅሓና ብል። ብፍላይ ከዓ ንመሳርሕተይን ንስነ ጥበበኛታትን ንዋልታ ጉጅለይ ከዓ እንቋዕ ኣብፅሓና ብል። ንዓኻ ከዓ ነዚ ዕድል ሂብካ ከዓ ብምፅዋዕካ ከዓ ብልቢ የመስግነካ። ርሑስ ኣውደ ዓመት። ንስኻ ጥራይ ዘኪርካኒ እምበር ዶ ድመፁ ኣይዝክሩን እዮም ፀኒሖም። ንዓኻ ርሑስ ኣውደ ዓመት ከይበሉኒ እዮም ክኸዱ ፀኒሖም። ሓራይ እምበኣር ክቡራትን ፍትዋትን ተዓዘብትና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ዝተፈላለየ ፕሮግራማት ኣብ ምቕራብ ኢና ንርከብ። ኩሉ ግዜ ንዝበለጸ ትሕዝቶ ንምርካብ ብሩኽ ቲቪ ይኹን ምርጫና። እምበኣርከስ ዝጸንሐና ጸንሖት ምስ ስነጥበባዊ ቢንያም መሓሪ ጉርባጅ ፕሮግራምና እንዳወዳእና ኢና። ብኻልእ ትሕዝቶ ክሳብ ንራኸብ ሰሰናዩ። ዘይትሕለል ጻዕራም፣ ዘይትጃጁ ብጸገም፣ ቆፎኻ ትብርብር እናጠለመት ዓለም። ጎድጓድ እዩ ገደል ንበዓል ወኒ፣ ዓዘቕቲ ዘይውሕጠካ ናይ ጥፋእ ሰልሚ፣ ናይ ጥፋእ ሰልሚ፣ ዓዘቕቲ ዘይውሕጠካ ናይ ጥፋእ ሰልሚ፣ ናይ ጥፋእ ሰልሚ፣ ኣታ ህዝቢ። ናይ፣ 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 ናይ። ንስኻ ናታ ህዝቢ ከም ባደንደ መቓልሕ ስመን ስምካ ወዲ መሬት ወ ኣለኹ ዝበልካየ። ሓመድ እንዲኻ ከም ወርቂ ትሕፈስ፣ መዓር እንዲኻ ንልቢ ትፍውስ፣ ሉል እንዲኻ ብቐሊል ዘይድፈር፣ ፈታሒ ግድላት ወ ኣብ ብልሒ ትውለድ፣ ድኽነት ትቐብሮ ዳግማይ ንኸይምለስ። ጣዕመ፣ ጣዕመ፣ እነሆ ጣዕመ፣ ሽሻይካ መሊኡ ቀንበይበይ እንዳበለ። ጣዕመ፣ ጣዕመ፣ እነሆ ጣዕመ፣ ሽሻይካ መሊኡ ቀንበይበይ እንዳበለ። ሰብ ከመይ፣ ከመይ? ደጊም እንታይ ኣሎ? ኣኸለ እናኸለ ሕሰም ተቐንጢጡ ይኸይድ እናኻለ፣ ኣርሒቑ ዝኸይድ ይኸይድ እናኻለ፣ ኣርሒቑ ዝኸይድ። ሽንዲ ኣይሰይ። ጣዕመ፣ ጣዕመ፣ እነሆ ጣዕመ። ሽሻይካ መሊኡ ቀንበይበይ እንዳበለ። ጣዕመ፣ ጣዕመ፣ ወለለለል በለ፣ መዓር ምስ ሰፈፉ ወብር ዝኾነ። ጣዕመ፣ ጣዕመ፣ ወለለለል በለ፣ መዓር ምስ ሰፈፉ ወብር ዝኾነ። ሰይ፣ ከመይ፣ ከመይ፣ ጆ፣ ተዓወቱ፣ ሰይ። ደጊም እንታይ ኣሎ? ኣኸለ እናኸለ ሕሳብ ተቐንጢጡ ይኸይድ እናኻለ፣ ኣርሒቑ ዝኸይድ ይኸይድ እናኻለ፣ ኣርሒቑ ዝኸይድ። ሽንዲ ኣይ። ጣዕመ፣ ጣዕመ፣ እነሆ ጣዕመ። ሽሻይካ መሊኡ ቀንበይበይ እንዳበለ። ጣዕመ፣ ጣዕመ፣ ወለለለል በለ፣ መዓር ምስ ሰፈፉ ወብር ዝኾነ። ጣዕመ፣ ጣዕመ፣ ወለለለል በለ፣ መዓር ምስ ሰፈፉ። ወነ። ኣይክእሎን እየ ካብዚ ንላዕሊ፣ ካብ ንላዕሊ።